ዝገደፈት ወርሒ። ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊ ዘጽንዐዩ ዝድርኻ ነፍሱ ከም ወርቂ ብሓዊ ዝኹላዕ መሊሱ። ዝነበራ እታ መደባታ ኩሉ ሓፈሻዊ ተኸታቲለ እየ። ክሪኣ ከለኹ፣ ኣዝያ መሃሪት እያ። ምኽንያቱ ተሪእናዮ ኣብ መንጎ ሓዳር ዘጋጥም ብዙሕ ጸገማት ከም ዘሎ፣ ልዕሊ ኩሉ ቃል ኪዳን ክቡር ምዃኑ እዩ ዝምህረና። ምኽንያቱ እንታይ ማለት እዩ? ሰብ ኮይኑ ዘይጋገ ሰብ የለን። ግን ሰብ ገይግኡ ኣሚኑ፣ ጣዒሱ ክምለስ ከሎ፣ ሓዳሩ፣ ልዕሊ ኩሉ ክሰርሕ ከም ዘለዎ፣ ምስያ፣ ቃል ኪዳኑ፣ ኣለኹ እናበለ ምስ ካልእ ምዛር፣ እዚ ንባዕሉ፣ ሓደገኛ ምዃኑ፣ መጨረሽኡ እውን ኣብ ሕማቕ ነገር ከም ዘውድቐካ ኢና ተማሂርና ማለት እዩ። ስለዚ እቲ ሰብ ነዚ ኣሚኑ ኣብ ቃል ኪዳኑ ጸኒዑ፣ ብሓባር ክነብር ይከኣል ማለት እዩ። ሕጂ እንተ ደኣ ጌጋ እውን ኣሎ፣ ከም ሰብ ጌጋ ሰብ የለን፣ ግን ጌግኡ ቀልጢፉ ኣሪሙ፣ ነብሱ ሓኺኹ ናብቲ ቃል ኪዳኑ ተመሊሱ፣ ብሰላም ከም ዝነብር ዓቢ ትምህርቲ፣ ተማሂርና ማለት እዩ። ኣለካ ዶ? እስከ ርእየኒ እስከ። ኣታ ርእየኒ እንዶ። እንታይ ድዩ ደሊኻ? ክምርቐልካ ደልየ ወደይ። ኧረ በላ። ከርእየኪ። ኣሰይ። ሓቅኻ እንዲኻ ደኣ እዚኣ ጽብቕቲ እንድያ። ሽኮር እያ። ፈቲኽያ? ብጣዕሚ ጽብቕቲ። ኣወሃህዳ ብጣዕሚ እቲ ኣቀራርባኣ ካብ መጀመርታ ጀሚርና እንተ ርኢናዮ፣ ኣብኡ ተዋስኦ እውን ኣዝዮም ንፉዓት ተዋሰእቲ እዮም። ነቲ ገጸ ባህሪ ዳርጋ ኩሉ ኣንጸባሪቖሞ እዮም። ስለዚ እዚ ነቲ ሕብረተሰብ ኣዝዩ መሃሪ ስለ ዝኾነ ኣብ ካልእ ኣጋጣሚ እውን ከም ዘነቓቕሕ፣ ፊልማት ንክዳለው በዚ ኣጋጣሚ፣ ደበሳይ ወልዱ፣ ይምሕጸኖ ማለት እዩ። ምኽንያቱ ኣዝዩ ንሕብረተሰብ ኣዝዩ መሃርን፣ በቲ ሓደ ኣዘናጋዒ እዩ፣ በቲ ሓደ እውን ብዙሕ ናይ ትምህርቲ፣ እናመሃረ እናዘናግዐ ዝኸይድ ስለ ዝኾነ ከምዚ ዓይነት ኣድህቦ ጌርና ክንሰርሐሉ ነቲ ሕብረተሰብ ኣብቲ ናቱ ናይ እዚ ቢሄቪየራል ቼንጅ ወይ ከዓ ናይ ባህሪ ለውጢ ከምጽእ ከም ዝገብር ክንገብር ክንጽዕር ክንኽእል ኣለና በሃላይ እየ። ማቴዎስ፣ ንሕና ኣብዛ ሃገር ሕድሪ ብዋጋ ህይወት ሰማእታት ኢና ንነብር። ብሓቅን ቅንዕናን ድማ ንሰርሕ። ትብል ፊልም ክገልጻ እንድሕር ደኣ ኮይነ፣ መጀመርያ፣ እቲ ወናም ደራሲ ደበሳይ ወልዱ፣ ካብኡ ቀጺለ ከኣ ሚኒስትሪ ዜና መሃርን ኣስተምሃርን ኣዘናጋዕን መደብ ከምዚ ገይሮም ኣባና ምዝርግሖም፣ ኣብ ግዜ ሰንበት ሰንበት ብገለ ኣብ ዝተፈለየ እዋናት ተዘይኮይኑ ኣብቲ ዘለናሉ ግዜ ብቐጥታ ንከታተላ ኢና። ኣነ ሓደ ካብቲ ተኸታታሊ እየ ማለት እዩ። እዚ እቲ ገጸ ባህሪ እንታይ እዩ? ክልተ ሰባት ኣለዋ፣ ኣነ ብፍሉይ ከድንቐን ዝኽእል። ሓንቲ እዛ ዊንታ ገብረእግዚኣብሄር ትበሃል። ኣብ ሓዳራ ጸኒዓ ምስቲ በዓል ኪዳና ላዕልን ታሕትን ኣብ ዝተፈላለየ የማን ጸጋም ኣብ ዝብለሉ ዝነበረ ግዜ ኣብ እምነታ ጸኒዓ ሓዳራ ኣኽቢራ ኣብ ኪዳነይ ኣለኹ እናበለት ብናይ ኣዲኣን ብናይ ካልእን ከይተጸልወት ኣብ እምነታ ጸኒዓ ምቕጻላ ንዓ ከድንቓ ይደሊ። እታ ከም ሰራሕተኛ ኮይና ምስኣ ኣብ ገዛ ትሰርሕ ዝነበረት ሸዊት ሰረቐ ድማ ነዛ ጓል እዚኣ ኸኣ ብዝያዳ ከድንቓ እደሊ። ምኽንያቱ ብብዙሕ መንገድታት ተፈቲና እያ። ብመታለልቲ ይኹኑ ብዝጠቕማ ብዘይጠቕማ ብዙሕ ብድሆታት ኣጋጢምዋ ነይሩ። ብዝኾነ ኣብ እምነታ ጸኒዓ ከኣ ኣብ መወዳእታ ብኽብሪ በቲ ናይ ባህልን ልምድን ዝጸንሐ ከኣ ብኣቦታት፣ ብወግዒ ኣብ ሕጸ በጺሓ ብኽብሪ ቃል ኪዳን ክእሰር ከም ተቖጽረ፣ መርዓ ከም ዝተበጽሐ ከኣኒ ኣዝያ ፍሉይ ዝገብሮ ነገር ኣሎ ማለት እዩ። እዋይ ዓርሲ መዓረይ፣ እዚ ሰሓቕኩም ጸወታኹምን ናብ ቦትኡ ናብቲ ዝነበሮ ክምለስ ኣለዎ። በጃኹም ምለስዎ። ሕጽር ብዝበለ፣ እዚ ከምዚ ዓይነት ፊልምታት፣ ዝኾነ ፊልም ሲ ትርጉም ዘይብሉ ወይ ድማ ጥቕሚ ዘይብሉ ፊልም የለን ኢለ እየ ዝኣምን ኣነ። ድሕር ዳ ተገዲስካ ተኸታቲልካ ብኣንክሮ፣ ሕማቕ ፊልም ዝበሃል ከምዚ የለን እየ ዝኣምን። ምኽንያቱ ዝኾነ ነገር መልእኽቲ ኣለዎ ፊልም፣ ዝኾነ ነገር ፊልም። ሕጂ ብዛዕባ እዛ ናይ ዕርፊ እንድሕር ዳ ክገልጽ ኮይነ ግን፣ ናይ ብሓቂ ኣነ ካብቲ ዘድነቕክዎ ነገራት፣ እቲ ዕርፊ ከም ስሙ ምጽናዕ ማለት እዩ። ሓደ ነገር ኣብቲ እምነትካ ይኹን ኣብቲ መጻኢ ባህግኻ ኣሚንካ ክሳብ መወዳእታ ምቕጻል ስለ ዝኾነ፣ እቲ እምነት ንባዕሉ ሓደ ጽቡቕ ነገር እዩ። ብዛዕባ ናይ ዝገብሮ ዝነበረ ክብረት ማለት እዩ። ኣብቲ ናይ ክብረት ዝገብሮ ዝነበረ ኣተባብራ ናይ ወላዲቱ ይኹን ዋላ ኣብቲ ምጽናዕ ናይ ሰናይ ተግባራት ዝገብሮ ዝነበረ ንሱ ብጣዕሚ እዩ ዝነኣድ እዩ። ኣነ ከመስግኖ ኣዝዩ ናይ ወላድን ውሉድን ክብረት ዝበሃል ኣብኡ ኣነ ብዙሕ ተማሂረ፣ ብዙሕ ርእየ፣ ጽቡቕ ነገር ርእየ። ነደ ከምኡ ክሩ ሕብሕባ ከልዕላ፣ እታ ኣደ እውን ከም ወዳ ከም ውላዳ መጠን ብጣዕሚ ጽቡቕ። ብዛዕባ ኣርእስቲ እዛ ፊልም ክንዛረብ እንተኾይና፣ ዕርፊ ክንብል ከለና ጽኑዕ መትከል ዘለዋ ኮይና ትስምዓና። ኣብኡ ተመርኮሰት እያ። እወ። ብሓቂ ክንሪኣ ከለና እታ ፊልም ኣዝያ መሃሪትን ኣዘናጋዒትን ፊልም እያ ማለት እዩ። ብሓፈሽኡ ነቲ ሕብረተሰብ ኣብ መንእሰያትን ኣብቲ ዓበይቲ ተመርኮሰት እያ ክትገልጽ ማለት እዩ። ኣብዛ ፊልም ዕርፊ ከም ተዓዛቢት ገለገለ ርእይቶታት ክህቦም ዝደሊ። መጀመርያ እዚኣ ፊልም እዚኣ ብጣዕሚ ንዓበይቲ፣ ንመንእሰያት፣ ኣብ ማእከላይ ዕድመ ዘለውን ከምኡ ንዓበይትን ትውክል ፊልም ኮይና እየ ረኺበያ። እቲ ቀንዲ ከኣኒ ኣብ ሓዳርካ እምነት ክህልወካ ከም ዘለዎ፣ ብዓቢኡ ከኣኒ እቲ ትመርጾ ዓርከ መዘና ኣገዳሲ ምዃኑ፣ ምኽንያቱ እቲ ምምራጽ ናይ ዓርከ መዘና ጌጋ ስለ ዝኾነ፣ ካብ ሕብረተሰብ እውን፣ ካብቶም ፋሚሊ ናቱ፣ ካብ ሓዳሩ ክፍለ ኣኽኢልዎ እዩ። ዕላማይ ካልእ እዩ ምባል ኣይቀለካን? ካብ በይንኺ ኪዲ ትብል? እዚ ንስኺ ትብልዮ ዘለኺ። ካብ ልሳንካ ተዘይወጸ ተግባርካ ግን ከምኡ እዩ ዝብል ዘሎ። ኣርሴማ፣ እንታይ ገይርኪ? እንታይ እየ ገይረካ እባ ኣነ? ከምቲ ዝረኣናዮ ዕርፊ ክንብል ከለና ኣብ መትከልካ ከመይ ጌርካ ጸኒዕካ ትኸይድ እዩ። እዚኦም ክልተ ሰባት ከኣ ኣብ መትከሎም ጸኒዖም ነቲ ዝነበሮም ጸገማት በዲሆም ከይዶም ኣብ ላስት ምብጽሖም ከኣኒ እቲ ብልጽቲ ዝገብራ ነታ ፊልም እዩ ማለት እዩ። እቶም ትመርጾም ዓርኪ መዘና ከኣኒ ርኢኻ እንተትመርጾም ዝሓሸ ኮይኑ ይስምዓኒ። ምኽንያቱ ዝበዝሐ ግዜ ናብ መንገዲ ጌጋ ይወስደካ ከም ዘሎ እንድሕር ደኣ ፈሊጥካ ብኣግኡ ካብኦም ተኣሊኻ ወይ ንዕኦም ክትቅይሮም ምፍታን ወይ ከኣ ካብኦም ምእላይ። ብሓፈሻ ኣዝያ መሃሪት ፊልም እያ። እቶም ኩሎም ተዋሳእቲ መብዛሕትኦም ጽቡቕ ዝኾነ ዕርፊ ኣጽኒዖም ዝኸዱ፣ ጽቡቕ ስነ ባህልን ስነ ምግባርን ዘካይዱ ክኾኑ ከለዉ፣ ገለ ክፋላት ከኣ ከም በዓል ሓወቦኡ ንኽብሪ፣ ከምዚ ቁሩብ ካብቲ ዕርፊ ዘይምጽናዕሲ ኣብኡ ትሪኦ ማለት እዩ። ሕጂ እዚ ኩሉ ግዜ እንታይ እዩ፣ ኣብ ህይወት እቲ ቅንዕናን ሓቅነትን እሞ ኸኣ ኣብ ዓበይቲ ነገራት ከምኡ ክትገብር ከም ዘይብልካ ትምህር ዓባይ ፊልም እያ ክብል እደፍር ማለት እዩ። ንዓይ ቀንዲ ዝሰሓቡኒ ኣብ ሰብ ሓዳር፣ ብሓፈሻ እኳ ሰብ ሓዳር እንተኾነ፣ ግን ኣብ መንጎ ክብርን ኣብ መንጎ ስድራ ቤቱን ዘሎ ስታያት ማለት እዩ። ንኣብነት ሕጂ ኣዜብሲ ናይ ሰይቲ ስዉእ ኮይና ኣብኣ ትሰርሕ ዘላ ማለት እዩ። ሰይቲ ስዉእ ኮይና ሕሞትሞታ እውን ኣለውዋ። ሕጂ ንሓደ ክብሪ ሒዛ ጸኒዓ፣ ምኽንያቱ ዝኾነ ነገር ከይጠመተት ከም ንእሽተይ እያ ሓሊፋቶ ማለት እዩ። ሕጂ ክብሪ ግን ኣብ መንጎ ኣቦኡን ኣብ መንጎ ሓወቦኡን ዝነበረ ናይ ከምዚ ናይ ሃብቲ ብኸመይ ሃብቲሙ ኢሉ እዩ ዝሓታ ነዲኡ። ኣዲኡ ግን ዝኾነ ቅርሕንቲ ከይገብር ምስ ስድራ ቤቱ ምስ ሓወቦታቱን ተሰማሚዑ መታን ክነብር ኢላ ነዚ እስታይ ነዚ ምስጢር እዚ ክትነግሮ ኣይደለየትን። ኣቱም ሰባት፣ ራህዋ ቀዲማ ተነጊራ ኣኺሉና እዩ። ኩሉ ሓደ እንታይ ፍልልይ ኣለዎ? ዋላ ንሓንቲ እንድሕር ነጊርናስ እንታይ ኢና ከነድሕን? ንፍትን ኣታ ጂሚ፣ ንፍትን። ዋ፣ ብኽልቲኡ ወገን ዕድመ ተዓዲሉ ዳስ ጥራሕ ምስራሕ ተረፎም መርዓ እኮ እዩ ዝብተን ዘሎ። ዋ፣ ንሕና ክንፍትን የብልናን ድዩ ጀማል? ቀንዲ ገጸ ባህርያት ብፍላይ ዝመሰጡኒ ማለት እዩ፣ ኣብ መንጎ ሰብ ሓዳር ኣርሴማን ኣማንን ዝነበረ ማለት እዩ። እሳቶም ሕጂ ኣብቲ መጀመርታ ከም ዝረኣናዮም ኩላትና ኣዝዮም ጽኑዓት ሰብ ሓዳር፣ ሰብ ኪዳን፣ ብእምነት ዝኸዱ ከም ዝነበሩ ኢና ተኸታቲልና። ከም ናይ ሕጊ ተፈጥሮ ከኣ ኣብ መንጎኦም ዝነበረ ናይ ውላድ ጸገም ኣጋጢሙ ማለት እዩ። ሕጂ ነዊሕ ግዜ ከም ተኸታተልናዮ ከኣ ብክልቲኦም ብጽንዓት ብእምነት ይኸዱ ነይሮም ነዊሕ ግዜ። ኣብዚ ሕጂ ዘይተጸበናዮ ወይ ድማ ከም ባህሪ ከኣ ናይ ኣማን እምነት ምጉዳል ተራእዩ። ኣርሴማ ከኣ በቲ ዝነበረቶ እምነት ትቕጽል ነይራ፣ ኣብ ልዕሊኡ ዝነበራ፣ ኣብ ኪዳና ዝነበራ እምነት ማለት እዩ። ኣርሴማ እውን ሙሉእ ብሙሉእ ክንዲ ምንታይ ተጻዊራቶ እንዳኸደት ከላ፣ ክሳብ ኣብ ናይ ሕክምና ገለን ደሓን ናይ ኣምላኽ ውህብቶ እዩ እንዳበለ ብናይ ቃላት እንዳታለላ ከሎ ኣሚናቶ። ኣብ ዳሕራይ ግዜ ግን ተረዲእዋ ማለት ናይ ኣዲኣ ሳንሱር እንዳገበረት እሱ ኢላ እውን ወላ ሓንቲ ብዙሕ ኣይተዛረበትን። ጽቡቕ እቲ ኪዳና ምጽናዕ ስቲል እታ ንእሽተይ ቆልዓ እውን ረኣያ፣ እታ ሰራሕተኛ ኮይና ትዓዪ ደላ ኣብ መንጎ ክልተ ኣሕዋት ምዃኑ ደይፈለጠት ብሓይሊ ገንዘብ 3000 ወርሓዊ ኣደ ኣርሴማ ዘይትፈልጦ ክህበኪ እየ ኢልዋ። ሽዑ ገንዘብ ስለ ዝኾነ ተሰጋመጋ ኢላ እውን ክትምልስ እውን ኣይከኣለትን። ሓንዚ ኩሉ ባህርያዊ ሰብ እንድዩ። ኣብቲ ሓቂ ድሕር ርኢኻዮ ግን ተመሊሱ ብሕቡእ መንገዲ ገይሩ እውን ንኸብላ ፈቲኑ ንኸእምና። ሓቂ ስለ ዘይትቕበል ከኣ ነቲ ዝተላእከ ሰብ እውን ምስ ነገሮ እሳ ሰንቢዳ ከም ሕምምቲ ኮይና ኣብ ገዛ ኣላ። እቲኣ ተሓልየላ እውን ከም ኣዲኣ ኮይና ስለ ደላ ንዓ እውን ናይ ክተፍርስ ኣይከኣለትን። ኪዳና ንኸይተፍርሰላ ነቲኣ ደኣ እዩ እምበር ንምዝራብ ቀሊል እዩ ንዓ። እሶ ፊልም ናይ ዕርፊ ክዛረብ እንድሕር ደኣ ኮይነ ዘለኒ ርእይቶ ማለት እዩ። መጀመርታ በቲ ስማ ማለት እዩ፣ እቲ ዕርፊ ዝብል ኣዝዩ ወሳኒ መሃሪ ማለት ዕርፊ እንድሕር ደኣ ኢልና ኣብ ሕብረተሰብና ሲ ምልክት ጽንዓት እዩ። ወላ እውን ሕጂ መብዛሕትኡ ፊልም ናይ ሃገርና እንድሕር ደኣ ርኢናዮስ ባህላዊ ወይ ዘመናዊ ተባሂሉ እዩ ዝከፋፈል። እዚ ግን ሕጂ ንኹሉ ጠሚራስ ክትምህረና ትኽእል እያ። ካልእ ከም ተወሳኺ እቲ ትሕዝቶኣ ኣዝዩ ገፊሕ እዩ። ንኩሉ ኩርናዓት ዝትንክፍ እዩ። ንመንእሰይ ይትንክፍ፣ ንዓቢ ኣብ ማእኸላይ ዕድመ ዘሎ፣ ብሓፈሽኡስ ንኩሉ ጠሚራ ትኸይድ ስነ ጥበባዊት ኣበርክቶ ናይ ገዲም ደራሲ ደበሳይ ወልዱ ስለ ዝኾነት ኣዝያ ዓባይን መሃሪትን ፊልም ንኩሉ ተጠቓልል ማለት ከም ዝበልኮ ንባህላዊ ይኹን ዋላ ነቲ ዘመናዊ ዋላ ነቲ ሕብረተሰብና ህልው ዘሎ ኩነታት ዋላ ቁሩብ ንድሕሪት እውን ትመልሰካ ስለ ዝኾነስ ንኩሉ ጠሚራ ትኸይድ ኣዝያ ሰፋሕን መሃሪትን ተኸታታሊት ፊልም እያ ኢለ ይገልጻ። እቲ ሕብረተሰብ ገንዘብ ክታለካ ከም ዘይብሉ፣ ሰብ ክኣምን እንተኾይኑስ ኣብ እምነቱ ደኣ ክጸንዕ ኣለዎ። ወሊድካ እውን እኮ ከናብርኻ ክእሉ ከየናብርኻ ክእሉን እዮም። እሱ ግን ሓይሊ ገንዘብ ስለ ዝኣመነ ነቲአን ዱባይ ይሰደን ኣሎ፣ ነቲኣ ናብ ኣሽሙ እትዋ ኣሎ። ብሓይሊ ገንዘብ ክታለል ከም ዘይብሉ መሃሪት እያ። እሳተን እውን ዕርፈን ኣትሪረን ንሓዳረን ሰጥ ኣቢለን እንድሕር ሒዘን የማን ጸጋም ኢሎም እውን ኩሎም ካብ ጌግኦም ተኣሪሞም ናብ ህይወቶም ክምለሱ ከም ዝኽእሉ እያ ትምህረካ። መሃሪት እያ። እሞ እንታይ ደኣ እዩ ዝግበሮ? ኣዜብ፣ እታ መባእሲቶም ምኽንያት ክንፈልጣ ኣለና። ሱር ከይሓዝካ ዝፍታሕ ጸገም የለን። ብሓፈሻ ኣነ እንታይ ክብል ደሊ፣ ኣዝያ መሃሪት እያ እታ ፊልም። ብፍላይ ከዓኒ ኣብቲ ሕብረተሰብ ኣብ ጉዳይ ሓዳር ዘሎ ብእምነት ብጽንዓት፣ ብፍላይ ከኣ ከምቲያ እታ ስማ ትነግራ ናይታ ፊልም፣ ዕርፊ እንድሕር ደኣ ኢልና ሲ ምልክት ጽንዓት እዩ። ሕጂ ኣብ ህይወት ከኣ ንልክዕ ጸኒዕና ኣብ ሓዳር ጥራሕ ዘይኮነስ እንኮላይ ኣብ ዝኾነ ህይወትና ኣብ ማሕበራዊ ይኹን ኣብ ዝኾነ ህይወትናስ ልክዕ ከም ዕርፊ ጸኒዕና ክንከይድ ከም ዘለና እያ ትምህረና ማለት እዩ። እዚ ናይ ኣማን ሃብቲ ምንጩ ናይ ኣቦ እዩ ዝብል ክብሪ። ጠንቂ መበገሲ ናይ ጽልኡ ኸኣ እዚ እዩ። ኣይዋ። ተዋሳእቲ ዝበዝሑ ነቲ ዝተዋህብዎ ኣርእስቲ ተላቢሶም እዮም። ስምዒቶም ክገልጹ ከለዉ፣ ክነብዑ ከለዉ ኣነ ናይ ብሓቂ ከምኣቶም እውን ይነብዕ ነይረ። ክነብዓ ከለዋ እተን ደቂ ኣንስትዮ ከምኣተን ከኣ ስምዒትካ ስለ ዝትንክፈኻ ማለት ትነብዕ። ስለዚ ሓደ ሓደ ግዜስ በቃ ካብቶም ቆልዑ ካብ ቆልዓ ሰበይቲ ተሓቢእኻ ንብዓትካ ትሕብስ። ሕጂ ክንዲ ምንታይ ነቲ ተላቢሶሞ ክንዲ ምንታይ ነቲ መልእኽቲ የመሓላልፉ ከም ዝነበሩ ጦብላሕታ ካብ ዝፈጠረለይ ናይቶም ተዋሳእቲ መንፋዕቲ። ብጣዕሚ ጽብቕቲ ነይራ፣ ኣዝያ ከኣ መሃሪት ነይራ። ብፍላይ ኣብ ናይ ኣርሴማ ገጸ ባህሪ ዝነበራ ኩሉ ነገራታ ንናይ ሓዳር ምትእስሳር ኣለዋ። ኣዝያ ከኣ መሃሪት እያ። ብጣዕሚ ጽብቕቲ ኮይና ረኺበያ። ናይ ኣርሴማ ከምኡ እውን ዋላ ናይ ኣማን ከኣ ድፈትዎም ገጸ ባህሪ ወላ ኣገላልጾማ ኩሉ ጽብቕቲ ኮይነ ረኺበያ። ፊልም ዕርፊ ልክዕ ከምተን ካልኦት ተኸታታሊ ፊልምታት ኣብ ኩሉ ማሕበራዊ ገጻት ናይ ሕብረተሰብና ተንጸባርቕ ፊልም እያ። ማለት ኣብ ፍቕሪ፣ ኣብ ክሕደት፣ ኣብ ቅንኢ፣ ኣብ ምድንጋር፣ ኮታ ኩሉ ዘይተንከፈቶ ገጸ ባህሪ የብላን። ስለዚ ዕርፊ ፊልም ኣብ ሕብረተሰብ ኤርትራ ኣዝያ መሳጢትን ኣዝያ ሓያል መልእኽቲ ካብ ዘመሓላለፈት ካብተን ዝረኣኽወን ማዕሪኤንን ልዕሊኤንን እየ ዝሰርዓ። በጃኻ ብድሕሪት ዶ ብቕድሚት ዝደፍእ ኣይትበለኒ። ጌጋኻ ካባኻ ከተርሕቕ ኣይትፈትን። ናብ ካልእ ሰብ ከተልግቦ ኣይትኽእልን ኢኻ። ብዝኾነ ተኣምር ኣይከውንን እዩ። ስለምንታይ ኣንጻር ውሽጣዊ እምነትካ ትዛረብ ኣለኻ? ምሳይ ደይኮንካ ምስ ሕልናኻ እሞ ተዛረብ፣ ሕልናኻ ባዕሉ ክነግረካ እዩ። ብሕልናኻ ተረታዕ። ተኸታታሊት ፊልም ዕርፊ ኣዝያ መሃሪትን ኣዘናጋዒትን፣ ኣብ ሕብረተሰብ ንዘለዉ ጸገማት ብጥልቂ ኣትያ ትፍትሽን ኣብ ሕብረተሰባት ወይ ኣብ ቤተሰባት ዘሎ ሽግራት ከኣ ተቃልዕ ኮይና ረኺበያ። ኣዝያ መሃሪትን ኣዘናጋዒትን እያ። ካልእ ከም ብልጫ ክውሰድ ዝኽእል ኣብዚ ኣብ ሓንቲ ሮል ሞዴል ኮይና ኣቕሪባ ዊንታ። ናይ ደቂ ኣንስትዮ ሮል ሞዴል ኮይና ኣቕሪባ። እቲ ዘለዋ ዓቕሊ፣ ተጸማምነት፣ ንሓዳራ ትህቦ ክብሪ፣ ኣብ ልዕሊ ሰብኣያ ዘለዋ ኣወንታዊ ኣጠማምታ፣ ምስ ብዙሕ ጸገማቱ ግን ከኣ ቀልጢፋ ጃጅ ክትገብር ዘይከኣለት፣ ቀልጢፋ ውሳነ ክትወስድ ዘይከኣለት። ሕጂ እዚኣ ሓንቲ ተምሳሌት ናይ ኣዴታትና እያ ማለት እዩ። ኩሎም የመስግኖም እየ። ብፍላይ ካብቶም ንዓይ ጦብላሕታ ካብ ዝፈጠሩለይ ሰዓረ፣ ዊንታ፣ ከምኡውን ሸዊት ሰረቐ እዮም። እዚኦም ብፍላይ ሰለስቲኦም ኣነ ኩሎም የድንቖም እንዴ። ከም ፍሉይ ግን ኣብቲ ኣወሳስኦም፣ እቲ ገጸ ባህሪ ዝተዋህቦም ኣብ ምልባስ ኣዝዮም ዓቢ ተራ ዝተጻወቱ ንዓይ ብፍላይ ማለት እዩ። ውይ። ዱባይ። ክሽቅጥ ገለ ጥራይ ከይትብልኒ። ኖ፣ ክዛወር እምበር። እውይ፣ ኣነ፣ ኣታ ኣማን ድዩ? ኣማን እዩ፣ ኣማን ደኣ። መሓዛይ መዓረይ፣ ኮንግራቹሌሽንስ። ብዛዕባ እዛ ናይ ዕርፊ ፊልም እንድሕር ደኣ ክዛረብ ኮይነ፣ ጽቡቕ ኣጋጣሚ ኮይኑ፣ ዳርጋ ርብዒ ክፋላ ኣብ ኣምበርሸር ካምፓኒ እያ ተሳኢላ። ሕጂ ኣብዚኣ ሕጂ ብናተይ ርድኢት እንድሕር ደኣ ክሳብ ክገብር ኮይነ፣ ዕርፊ ክንብል ከለና ስቴርሶ እዩ። ሕጂ ስቴርሶ ኣብ ደቂ ሰባት ከኣ ክንመጽእ እንድሕር ኮይና፣ ደቂ ስውኣት ሓላፍነት ህዝቢ እዮም። ኣብዚ ሕጂ እንድሕር ደኣ ክንርኢ ኮይና፣ እቲ ሓወቦ ነቲ ወዲ ሓዉ ጽቡቕ ገይሩ ክኣልዮ ግብኦ ነይሩ። ጽቡቕ ገይሩ ክኣልዮ ግብኦ። እንተኾነ ግና ናብ ሕማቕ መገዲ፣ ናብ ምትህልላኽ ገለታት ይኸይድ ነይሩ። ኣብ ሓዳሩ ከኣ ክንመጽእ ከለና ድማ ሰበይቱ ኣዝያ ልእምትን ጽቡቕ ናይ ሓዳር ተኣሽሙ ምልከት ዘለዋ ክነሳ፣ እሱ ግና ካብቲ ስነ ምግባር ወጻኢ ክሳይ ይገብር ነይሩ ማለት እዩ። ስለዚ ሕጂ እዚ ሰብ እዚ ዕርፊ ኮይኑ፣ ከም ስቴርሶ ኮይኑ ነታ ስድራ፣ ነቶም ደቂ ስውኣት ክኣሊ ክንዲ ዝግብኦ፣ ሕንፍሽፍሽ ኣእትዩላ እታ ስድራ ማለት እዩ። ስለዚ ሕጂ እዚ ዕርፊ ኣዝያ መሃሪት ከም ምዃና፣ እቶም ዕብይ ዝበሉ ሰባት ሓላፍነቶም ወሲዶም ሰባት ክኣልዩ፣ ጽቡቕ ስነ ምግባር ከርእዩ ከም ዘለዎም ትምህረካ ማለት እያ። ሕጂ ኣብ ዕርፊ ሕጂ ብዙሕ ተኸታቲለያ እንድየ ኩላ፣ ብዙሕ ነገር ተመሃርካዮ ነገር ኣሎ። ዕርፊሲ ሓላፍነት ዘሰክም ነገር ማለት እዩ። ማለት ከምዚ ሓረስታይ እታ ዕርፊ ድሕር ዘይሓዛሲ ናብ ድላዩ መኣዝን ዝኸርቶ የማብዑ። እታ ዕርፊ ኸዓ ኩሉ እያ ነይራ። ፍቕራዊ ህይወት ናይ በዓል ሜሮን፣ ብዓቢኡ እውን ማዕረ ክንደይ ወሰንቲ ደቂ ኣንስትዮ ከም ዝነበራ፣ ኣብ ህይወት ንዐን ዘዋፅእን ዘይዋፅእን ፈሊጠን ዝጓዓዛ ከም ዘለዋ ደቂ ኣንስትዮ ትሕብር እያ። ብዓቢኡ እውን ንዓኻ እንታይ የድልየካን መጻኢኻ እንታይ ምዃኑን ወሲንካ ንኽትከይድ ከኣ ብዙሕ ነገር ምሂራ እያ። ግን ዕርፊ ብዓቢኡ ግን ናይ በዓል ኣማን ናይ ክብርን እያ ነይራ። ክብሪ እኳ ከምዚ ሕይል ዝበለ መንእሰይ ነይሩ፣ ንፍዕቲ ደግን ንርእዩ፣ መኣዝን ትሕብሮ ማለት እዩ። ከም መንእሰይ ውዕዒ ኣይበለን። ንውዕዒ ንኽብል ከኣ እቲ ኣደ ከኣ ማዕረ ክንደይ እንታይ ዝበሃል ከም ዘላቶ ወይ ከኣ ዕርፊሲ ኣብ ኩሉ ህይወትናስ ዕርፊ ክህልወና ከም ዘለዎ እያ ትሕብር። ኣደ ወዳ ናብ ካልእ ከይከይድ፣ ናብ ካልእ ዓዘቕቲ፣ ናብ ካልእ ንኸይከብር ከም ስርዓት ሒዛቶ እያ። ከም ዕርፊ ኮይናስ ሒዛቶ እያ። እንደገና ኩሉ እቲ እንታይ ዝበሃል ድማ ኣብ ህይወትናስ ማዕረ ክንደይ ሓላፍነት ነገራት ከም ዘለውናሲ ትሕብር እያ። እንታይ ጸገም ነይሩ? እዚኣ ፊልም መብዛሕትኡ እዋን ኣብ ግዜ እዛ ጓል ኣጋጣሚ ረኺባታ ንዊንታ መሓዛ ልዋም፣ ረኺባ እቲ ሽግር ስለምንታይ ዘይትነግሪ፣ ስለምንታይ ከምዚ ዘይትብሊ፣ ልክዕ ኢሳ ነቲ እሙን ሓዳር ከይተባላሹ፣ ነቲ ዝነበራ ብስጭት ናይ ዊንታ ሓልዮት ገይራ እያ። ግን እቲ ድፍኢትን ነጸብራቕን ኣዝዩ ልዒሉ ስለ ዝነበረ ክትነግራ ነይርዋ። ምኽንያቱ እዚኣስ ጓል ኣደይ እያ ትብላ ደላ፣ ሓፍተይ እያ ትብላ ደላ። ሓቀይ? ስለ ዝኾነ ክትነግራ ነይርዋ። ስጋዕ ክንድዚ ድዩኸ ሕብረተሰብ ኤርትራ ኣብ ከምዚ ዓይነት ምጭምላቕ ዝኣቱ? ኣይኮነን። ምኽንያቱ ዋላ ሓደ ነገር ጌጋታት ምስ ገበርካ እውን እኮ ካብ ከባቢኻ ተነጺልካ ክትከድ ከለኻ ትሕባእ ኢኻ። ካብ ከባቢኻ፣ ቤተሰብካ፣ ገለ እምበር ማዕረ እዚ ድዩ ትጉሁድ ኮይኑሲ ኣብ ባራትን ኣብ ፈቐዶ ሆቴላትን ከምዚ እንዳዕገርገረት ሰብሲ፣ ኣብ ኩለን ኣዋልድ ክጠምዕ፣ ተዓርኩ፣ መተዓቢቱ፣ ነቲ ሓወቡኡ ላዕልን ታሕትን ክብልሲ ስጋዕ ክንድኡ ድዩ? ኣነ ዝፈልጥ ማለት እዩ። ኣብ ዝሓለፈ እዋን ኩሉ ሰብ ካልእ ዓይነት ውላድ እሱ ፍረ ከም ዘለዎ ምስ ኣረጋገጸ ክፍትን ደልዩ ዓቕሊ ጽበት ክገብር ይኽእል እዩ። ንዓነይ ሕክምና ክትብሎ ከላ እውን እንታይ እዋን እዩ? ኣብ ሓጺር እዋን ንዓኣ ኣቢስ ምስዛ ዘይፈልጣ ትማል ዝረኸባ ጓል፣ ንዱባይ ክብገስን ክዛወርን ገንዘብ ኣፍሲሱ ሓሲቡ። ሓቀይ? ስለዚ ብፍቕሪ እውን ኣይኮነን ንዊንታ ተመርዒዋ ነይሩ ማለት እዩ። ካብ ምንታይ እዚ? ካብቲ ኩነታቱ ዝተበገሰ ነገር እዩ። ብድዐታት ሲ ኣብ ልዕሊ ዘን ኩለን ደቂ ኣንስትዮ ክገብር ሲ ጽቡቕ ኣይኮነን። ሕብረተሰብና ከዓ ከምኡ ኣይኮነን ዝገልጽ። ቁሩብ ተጋነነ ነገር ኮይኑ ተሰሚዕኒ እሞ ንዓይ እዚኣ ይመስል። ኣንታ ክብረይ፣ እንታይ ኢኻ ዝን ኢልካ? ዝን ኢለ ምሽ? እንታይ ዝን ኢለ ጥራሕ ደኣ ምሳይ የለኻን እምበር። ናብዚ ናባኺ እናመጻኹ ከለኹ እንደ ኣብ መንገዲ ሓደ ኣዝየ ዝጸልኦ ሰብ ረኺብኒ። ዋ፣ መን ሰብ እዩ? እንታይ ዝኾነ ኢኻ? ሓወቦይ። ሓወቦኻ? ዋ፣ ምስ ባባ ኣሕዋት ስለ ዝኾነ እዩ ሓወቦይ ዝብሎ እምበር፣ ናይ ሓወቦይ ዘብል ወላ ሓንቲ ነገር የብሉን። እዚ ይትረፍ ዶ ሰብካ፣ ማለት ሓወቦኻ ክኸውን፣ ተራ ፈላጢኻ ክኸውን ከማን ዘይትብህጎ ዓይነት ሰብ እዩ። እዋ፣ ክሳዕ ክንደኡ? ከመይ ዓይነት ሰብ ደኣ ኮይኑ ወደይ? መን ይበሃል? እንታይ እሞ ክትፈልጥሉ ኢኺ ሳሮነይ? በርኣማን እዩ ዝበሃል። It's fine. ረሳዕ። ክፉእ ድገብር ኩሉ ግዜ መወዳእቱ ታሕቲ እዩ። እዚ ምህረካ ማለት እዩ። ካልኣይቲ ድማ ኣዝያ ዝሰሓበትኒ ኣዲኡ ንክብሪ። ምስሊ ኣዴታት ኤርትራ እያ፣ ገርመካ፣ እታ ሰበይቲ። ድሕሪ ርኢኻ ንወዳ ሓሪቑ ክመጽእ ከሎ ክሳይ ትገብሮ፣ ኣዝሕል ተብሎ። ምስቲ ናቶም ስድራ ሓቦታቱ ገለመለኻን ከይብተኽ ትተኣሽሙኻን ዝያዳ ትጽዕር ነይራ ማለት እያ። ናታ ዓቕሊ፣ ናታ ኣካይዳ ገለ ዝነበረ ኣዝዩ ዝስሕበካ እዩ እሞ፣ ካብዚ እውን ኣዴታት ኤርትራ ብዙሕ ዝመሃራሉ ነገራት ኣሎ ማለት እዩ። ማለትስ እቲ ኣወዳድኣሲ ከምቲ ኣቐዲመ ክብለካ ዝጸናሕኩስ፣ ከምዚ ኣርሴማን ኣማንስ ኣብ ከመይ ደረጃ በጺሖም፣ ሓዳሮም ቀጺሎም ዶ? ንስለ ምሻሎ ንሰብ ኪዳን፣ ንኪዳን ኢሎም ዶም ከይዶም ወይስ ተፈላልዮም እዮም? ወይ ንስለ ውላድ ኢሎም ክነብሩ ድዮም ወይስ ንስለ ቃል ኪዳን ኢሎም ክነብሩ ድዮም? ኣብ ከምኡ ደረጃ ኣሎ። ብዓብዩ ልዋም ከኣ ትምህርቲ ኮርስ ስኮላር ረኺባ ንደገ ከይዳ፣ መሓሪ ኸ ክጽበያ ድዩ ወይስ ምስ ካሊእ እዩ? እንታይ ዝበሃል ንክኸውን ማለት ምስ ካሊእ ድዩ ክዋሰብ ማለት እዩ። ካልኣይ ድማ ከዓ፣ ካልእ ብዙሕ ነይሩ ዘይተወደአነ ፊልማትሲ ነይረን እየን። ሕጂ ብዛ ነብሰይ ከዓ መብራህቱ ከም ከመይ ደረጃ በፂሑ፣ ነታ ዝወለደላ ኸ ኣሚኑ ተመሊሱ ዶ ወይስ ከም ኣመሉ ነተን ካልኦት ገርህታት ደቂ ኣንስትዮ ከስድዕ እዩ ዝጓየ ዘሎ? ብዓብዩ ድማ ከዓ፣ ሳሮን ከዓ፣ ሳሮንስ ጌሻ ንዱባይ ኣፋኒዋ ኣማን ምሽ ድሕሪኡ ኸ ክትምለስ ድያ? ድሕሪ እቲ ህይወታ ከመይ ከም ምዃኑ ሲ፣ ቁሩብ እቲ ህይወት ሲ ክንሪኣ ምገበርና። ግን ብሓፈሻ ዕርፊ ግን ብዙሕ ነገር እያ ትምህረካ። ክንደይ ኣትማን ኣለዉ፣ ክንደይ ረጋቢት ኣለዉ፣ ክንደይ ክፋእ ትግብሪ ዝሓስቡ ኣለዉ፣ ክንደይ ከዓ ሰናይ ነገር ዝሓስቡ ኣለዉ ሰባት። ሕጂ ንዖምስ ከመይ ኢካ ተመምዮም? እንደገና ከዓ ማሚኻ ከዓስ ከመይ ጌርካ ናትካ መንገዲ ወይ ከዓ ናትካ መትከልሲ ከመይ ኢካ ትጓዓዝ? ኮንካ ኣነ እታ ትምህርታ ንሳ ኮይና ተሰሚዓትኒ። ኣብ መወዳእታ ከዓኒ፣ እታ መወዳእታ ብዙሕ ደስ ኣይበለህንን ንዓይ፣ ከም ብውልቀይ ማለት እዩ። ምኽንያቱ ሲ፣ ዋ፣ ሓደ እታ ጌሻ ትበሃል ዝነበረት፣ እታ ዱባይ ከይዳ ነበረት፣ ወይ ብኡ ጌራ ድያ ቀጺላ፣ ወይ ንኤርትራ ክትመጽእ ነይርዋ፣ ኣብ ጠልጠል ተሪፋ ኣላ። ነታ ቃል ኪዳኑ እውን ይቕረ ይበላን። ኣብ ትኽ ኢሎም ሲ ናብታ እንዳ ሃኒ ከይዶም ጓልኩም ሃቡና እያ ተወዲኣ። እዚኣ መወዳእታ ኣሲ፣ ኣይ፣ ንጽርቲ ኮነትን ማዕረ ይኮናን እየ ድብል ኣነ። ብናተይ ከም ፊያሜት ማዕረ ይኮናን። ሓደ ኣብ ቃል ኪዳኑ ይጸንዐን፣ ኣብ ቃል ኪዳኑ ጸኒዑ ክኸይድ ነይርዎ። ጌጋ ገይሩ ንበዓል ቃል ኪዳኑ እውን ይቕረ ክብለላ ከሎስ ክረኣይ ነይርዎ። ኣይተራእየን እዚ። መወዳእታ ትኽ ኣቢሎም ጥራይ ናብቲ እንዳ ሃኒ ከይዶም ጓልኩም ሃቡና ኣብ ከምኣ እያ ጠጠው ኢላ እሞኒ መወዳእታስ እንታይ እያ ክትከውን እዛ ፊልም እዚኣ? ኣብ ጠልጠል እያ ጠጠው ኢላ ደላ እሞ መወዳእታ ትጽብቕሲ ጽቡቕ ነይሩ። እሱ ይቕረ ክብለላ ከሎ እቲኣ መጽያ፣ ኩሉ ነገርስ ንጹር ክኸውን ነይርዎ። ብሕብእብእ ሓለፈት ኮይና ትስምዓና ኣነ። ናይ ምንታይ? ናይ ተበዲለ ትብሎ? እንታይ? ናይቲ ምስ ሳሮን ዝፈጸምካዮ? ኣታ እንታይ ማለትካ ኢኻ ኣታ? እቲ ዝዓበየ ይቕሬታ ዝሕትት በደል ደኣ ንሱ እንድዩ። ዘይትፈልጦ ነገር ኣምጺኤስ ባርዕ ክፈጥር ዲኻ ደሊኻ? ኣነ እኮ ብኸመይ ከነተሃዳድኣ ንኽእል እየ ዝብለካ ዘለኹ። እዚ ንስኻ ትብሎ ዘለኻ ግን ብኣንጻሩ እዩ። ብዛዕባ እዚ ንመርምር ትብሎ ዘለኻ። ተመስገን፣ ናይ ሕጂ እንዶ ንግበር። ድራማ ናይ ዕርፊ ንከታተላ ኢና ኣብዚ ብምሉእና ንዓ ክንርኢ ኢና ኣብዚ ተጸቓቒጥና ክንሪኣ ኢልና ንከታተል ንመጽእ። ብጣዕሚ መሃሪ፣ ጽቡቕ ኣሰኣእልኡ ይኹን ወላ እቶም ተዋሳእቲ ዝላበስዎ ዝነበሩ፣ ነናቶም ዝተዋህቦም ታሽሙ ዝገብርዎ ዝነበሩ ታሽሙ ብጣዕሚ እዩ ጽቡቕ። ጠልጠል ዘብል እዩ፣ መሃሪ እዩ። ናይ ብሓቂ ከምቲ ዕርፊ ኢሉ ደበሳይ ወልዱ ደውፀላ ነታ ድራማሲ ናይ ብሓቂ እዩ። እቲ ዕርፊ ሒዝካ ብዕራይ ኣብ ደበለ ብል ዝብል ታሽሙ ጸኒዕኻ እቲ ናይ መዓል ኣብ እቲ ትገብሮ ታሽሙኻ ጸኒዑ ከምዚ ገይሩ፣ ናብ ደረጃ ኩሉ ክትበጽሕ ናይ ብሓቂ ጽቡቕ ነገር እዩ። ዋላ እቲ ተዋሳእቲ እውን ብጣዕሚ እዮም ተላቢሶሞ። ኣብ ፊልሚ ዕርፊ ክንዛረብ እንድሕር ኮይና መጀመርታ በቲ ኣበጋግሳ ናይቲ ፕሎት ኢና ክንዘራረብ። ከም ኣርእስቲ እቲ ፕሎት ኣልዒሎሞ ዘለዉ ዕርፊ እዩ። ዋላ ኣብ ማሕረስ ክትወፍር ከለኻ ዕርፊ እንድሕር ዘየጽኒዕካ ዝኾነ ነገር ክትሰርሕ ኣይትኽእልን ኢኻ ማለት እዩ። መእሰሪ ናይ ኩሉ ነገር ናይቲ ትወፍሮ ስራሕ፣ ዕርፊ እዩ። ከም እቲ ዘልዓልዎ ፕሎት ከኣ እታ ርእሲ ኣነ፣ ብጣዕሚ ጽብቕቲ ረኺበያ። ብሓፈሻ ማሕበራዊ፣ ኣብ ፍቕራዊ፣ ኣብ ኩሉ ዘለዋ ጎንታታ ኣዝያ ትነኣድ ማለትሲ፣ ብኩሉ ነገራታ፣ ኣድኒቐያ ክብል ይደሊ ማለት እዩ። እቲ ኣወሳስኣ ዝነበረ፣ ተዋሳእቲ ብምሉኦም ዝተዋህቦም ገጸ ባህሪ ተላቢሶሞ እየ ዝብል። ከም ተራ ተዋስኦ ዘይኮነ፣ ከም ኣብ ሓቀኛ ህይወት ዘሎ ኮይኑ ይስማዓካ። ብምሉኦም ዝገብርዎ ዝነበሩ ኣክት ይኹን ዘምጽዎ ዝነበሩ፣ ምትዕጽጻፍ ኣዚኻ ተድንቖ። ከም ተዋሳእቲ ናይ ዓድና ማለት እዩ፣ ኣዝየ የድንቖም ኣብዛ ፊልም ዝሰርሑ ዝነበሩ ተዋሳእቲ። እዛ ረሲዐያስ ንስራሕ ወፊረ እንዳበልኩኻ ስለምንታይ ኢኻ ዘይትኣምነኒ? ሓራይ ሽዑስ ረሲዕኽያ። ደዊለ ከም ዝነበርኩ ምስ ፈለጥክኸ ስለምንታይ ዘይትድውልለይ? ሽዑ ደኣ ከም ገለ ኢሉ ሓሊፉኒ። ሓቅኻ ተጋግየ። ጌጋታት እንድዩሞ በዚሑ ትለዋ። ዋእ፣ እንታይ ዝጽብጸብ ጌጋታት ኣለኒ ድዩ? ይትረፈና ደሓን እምበር፣ ጌጋታትኪ ደኣ እሞ ክንደይ ኢልና ኢና ክንጽብጽቦ? ኣብ መረጻ ተዋሳእትን ኣብ መረጻ ቦታን ኣብ ምከና ማለት እዩ፣ ካብተን ዝሓለፋ እኳ ደኣ ብዝሓሸ ከም ዝነበረ ከስተውዕል ክኢለ። ምኽንያቱ እቲ ቴክኖሎጂ ናይ ኣመራርጻ ቦታ፣ ንዕኡ ንኽትስእሎ ከለኻ እትህቦ ዘለኻ ብርሃን፣ እናማዕበለ ይመጽእ ክሳብ ዝሃለወ፣ ኣብዚኣ ፊልም እዚኣ ዝተጠቀሙሉ ቦታን፣ ኣብኣ ንኽዋስኡ ዝተመርጹ ተዋሳእትን፣ ብጣዕሚ ጽቡቕ ከም ዝነበረ ክግምግም ይኽእል። ኮይኑ ተሪፉ ግን እቶም ዘለዉና ተዋሳእቲ ኩሉ ግዜ ኣብ ዝኣተውዎ ዓይነት ገጸ ባህርያት ክንዲ ምንታይ ኣድማዕቲ ምዃኖም ክንርዳእ ንኽእል ማለት እዩ። ገሊኦም ብፍላይ ቅድሚ ሕጂ ንሪኦም ዝነበርና፣ ኣዝዩ ጫቕጫቃ ባህሪ፣ ሕማቕ ባህሪ ዘለዎ ገጸ ባህሪ ኮይኖም ክዋስኡ ጥራይ ንሪኦም ዝነበርና፣ ኣብዛ ዕርፊ ግን ልኡም ዝኾነ ጥዑም ጠባይ ዘለዎ ገጸ ባህሪ ተላቢሶም ክንርኢ ምብቃዕና፣ እቲ ብቕዓቶም ካብን ናብን ዝባላለጽ ምዃኑ ክንርኢ ንኽእል ኮይኑ ይስምዓኒ ማለት እዩ። ኩሉ እቲ ክፋላ ዝረኣናዮ ብምሉኡ ኣብታ ዕርፊ ትብል ግጥምን ዜማን ዝተሰርሐት ኣብኡ ተጠቕሊሉ ረኺበዮ ኣነ። ምኽንያቱ በዚ ኣጋጣሚ ንገጣሚ ጸሃየ ገብረሂወትን ንድምጻዊ ሙሴ በርሀን ከመስግኖም እደሊ። ካብኡ ንኔው ግን እቲ ደራሲ ኩሉ ግዜ ከምዚ ስም የብርህ ጥዋፍ ዝበሃል ምስላታት ኣሎ። ከምኡ ዕርፊ ክንብል ከለና እቲ ሰብ ዕርፉ እንተጨቢጡ ኣብ ዝብጻሕ ከም ዝበጽሕ እተርእየና ዝነበረት ፊልም ኮይና ረኺበያ። ኣማጻጽኡ ናይቲ ደራሲ እውን ኣነ ከም ዝተረዳእኽዎ ኣብ ብዙሕ ፊልምታት ተኸታታሊ ከም ዝረኣኽዎ ብዙሕ ፊልምታት ኣፍሪ እዩ እዚ ደራሲ እዚ ደበሳይ ወልዲ። በዚ ኣጋጣሚ ከመስግኖ ግን ካብታ ዝቐደመት ፊልሙ ኣብዚ ሕጂ በፂሕዎ ዘሎ ደረጃ ክሪኦ ከለኹ እንዳዓበየን እንዳተማሃረን ናቱ ፍሌክሲቢሊቲ እንዳርኣየ ዝኸይድ ዘሎ ደራሲ ስለ ዝኾነ በዚ ኣጋጣሚ ኪንዮዚ ንኽሰርሕ ዓብዪ ተስፋ ኣለኒ። ጦብላሕታ ኣብዛ ፊልም ዝነበረኒ ሓደ እዚ ደራሲ እዚ ብኩሉ ኮርነርስ እዩ ጽሒፍዋ። ማሕበራዊ ናብራ ይትንክፍ፣ ኣብ ናይ ኮራፕሽን ብልሽውና ዘሎ ጽንዓት ይትንክፍ፣ ኣብ ሓዳርን ክስታይን ዘሎ ይትንክፍ፣ ነብሰ ፍትወት የርኢ። ምኽንያቱ ክሳብ ጅግና ዝከሓደሉ፣ ጅግና ሓዉ ወዲ ጅግና ስጋዕ ዝከሓደሉ ጸብለልታ ዘርኣየት ፊልም ኮይና ተሰሚዓትን። ስለዚ እዚ ደራሲ እዚ ዓቢ ጦብላሕታ እዩ ዘሎ ኣብ ገገዛናስ ኣቲና ማለት እዩ። ስለዚ ነዛ ፊልም ዝተኸታተለ ሰብ ነብሱ ፈቲሹ ኣብ ኩሉ ቦታ ረኺብዋ ኢለ እየ ዝጽበ። ንዓይ ከም ጦብላሕታ ከዓ በቲ ካልእ ዳይሜንሽን እውን ምስ ዝደለናዮ ህልው ኩነታት ዕርፍና ክነጽንዕ ከም ዘለና ኣብ ዝተፈላለየ ማለት እዩ። ዕርፍና ኣጽኒዕና እንተ ደኣ ከይድና ኣብ መጨረሻ ተዓወትቲ ምዃንና ዘርኣየት ወይ ድማ ሃረት ፊልሚ ድርሰት እያ ክብል ይደፍር። ተኾንኪ? ክስታይ። እንታይ? እንታይ ንገርኒ እንዶ? ረኺብክ ድዩ ዝወዲ? ኣጋጊክ ድዩ? እሞ እንታይ ተሃኒ ንገርኒ እንዶ? እሞ እንታይ ደኣ? እንታይ ኣጋጢመኪ? በጃኺ እባ ንገርኒ። እዚ እንታይ ደ ክብለኪ ደሊ? እንታይ? ኣታ ሃኒ እንታይ ንገርኒ እንዶ? እንታይ ኮንኪ? ክሳብ ሎሚ ዘይምንጋረይ በጃኺ ትሓዝለይ። እንታይ ድዩ? እቲ ከማን፣ እቲ ዝደልየኒ ሰብ ኣሎ ሃብታም። ከማፀለይ ዝደልየ ሰብ ኣሎ ዝብልኩ። መብራህቱ እዩ። መን መብራህቱ እቲ? መብራህቱ ዓርኪ ኣማን። እንታይ? ኣታ ክትብል ዘለኺ? እንተኾንኩ ደኣ እሞ ክሳብ ሎሚ ዘይትነግርኒ? እዚ ኩሉ ምሳኺ እንዳተጨነቅኩ ኣይትነግርንን? ንኣማን ምሳኺ ከይድካ ርኸቦ ከም ዝበልክዎ ትፈልጢ እንዲኺ ግዲ። ስለምንታይ ትሓብእለይ? ጠርሱ ሓፍተይ በጃኺ ትሓዝለይ። ዋ! እውይ ኣነ ሰብ ምእማን እባ ጸገም እዩ። ኣይቅርዑን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ። ዕርፊ ጽኒዕካ ጥራይ በሪ ሓቂ ክፈት።